ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ብኣልፋ እትበሃል ትካል ወፂኡ ዘሎ ርኽበት ወርቂ ዝምልከት ጸብጻብ፣ ብሓደ ጉጅለ ባይቶ ጸጥታ ውድብ ሕቡራት ሃገራት ኣብ ዝወፀ ጸብጻብ፣ ምስ ዳዓሽ ዝበሃል ጉጅለ ተተሓሒዙ ኤርትራውያን ዜጋታት ተጠቒሶም ምህላዎም፣ ኢትዮጵያ ምስ ሱዳን ዘተ ሰላም ክትገብር ከም እትደሊ ምሕባራ፣ ኣብ ሶማል ኣጋጢሙ ዘሎ ከቢድ ሓደጋ ድርቂ ዘስዓቦ ጥሜት፣ ኣብ ኢራን ኣብ ልዕሊ ጋዜጠኛታት ወሪዱ ዘሎ በደላት ዝምልከት ዝወፀ ዜናን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ከርካሻ ኣብ ዝበሃል ቦታ ናይ ዕደና ንጥፈታት ኣብ ምክያድ እትርከብ ኣልፋ ኤክስፕሎሬሽን እትበሃል ትካል ኣብ ኣልብሩና ዝበሃል ከባቢ ዝገብሮ ዝጸንሐ ናይ ማዕድናት ዳህሳስ ውፅኢት ዘርጊሑ ምህላው ኣፍሊጡ። እቲ 100 ሚእታዊት ነቲ ኣብ ከርካሻ ዝርከብ ፕሮጀክት ከም ዝውነን ዝገልጽ ትካል ኣብቲ ብናቱ ክኢላታት ሰፊሕ ኣብ ጽፍሒ ዝርከብ ወርቂ ዝተረኽበሉ ኣልብሩና ዝበሃል 4 ብ2 ኪሎ ሜትር ስፍሓት ዘለዎ ከባቢ ኩዕታ ተገይሩ ዳህሳስ ክገብር ድሕሪ ምጽናሕ ካብቲ ዝተኳዕተ ጎዳጉዲ ዝተረኽበ ውፅኢት ዘርጊሑ ኣሎ። እቲ ትካል ኣብቲ ዘርጊሕዎ ዘሎ ውፅኢት ከዓ ካብ ዝተኳዕተ 30 ጎዳጉዲ ኣብ 16 ጎዳጉዲ ብዝሒ ዘለዎ ወርቂ ተረኺቡ ኣሎ ክብል እንከሎ፣ መበል 22 ዘላ ጉድጓድ 45 ሜትሮ ኣብ 1 ቶን ሑፃ 3.75 ግራም ክርከብ እንከሎ፣ ኣብ 10 ሜትሮ ድማ ኣብ ነፍሲ ወከፍ 1 ቶን 13.58 ግራም ወርቂ ተረኺቡ ኢሉ። ብጀካዚ ኣብ ቁፅሪ 25 ኣብ ነፍሲ ወከፍ ቶን 6.55 ግራም ወርቂ፣ ኣብ ቁፅሪ 26 ድማ ኣብ ነፍሲ ወከፍ ቶን 2.69 ግራም ወርቂ ተዳህሲሱ ምህላው ኣፍሊጡ። ኣብቲ ኣብ ኣልቡርና ዝበሃል ከባቢ ድማ ብሓፈሻ 17.31 ግራም ኣብ ነፍሲ ወከፍ ቶን ክርከብ እንከሎ፣ ኣብ ካልእ ተኳዒቱ ዘሎ ጉድጓድ ከዓ 244 ግራም ኣብ ነፍሲ ወከፍ ቶን ዝተረኽበ ሑፃ ተዳህሲሱ ምህላው እዩ ኣፍሊጡ። እዛ 244 ግራም ኣብ ነፍሲ ወከፍ ቶን ተረኺብላ ዘሎ ቦታ ከዓ ዶንኪ ትሬስ ዝብል ሽም ተዋሂብዋ ከም ዘሎ ኣፍሊጡ። ከም ዝፍለጥ እዚ ትካል ኣብ ከርካሻ ሰፊሕ ናይ ዕደና ንጥፈታት ዘካይድ ዘሎ ኮይኑ፣ ኣብ ዝተፈላለየ እዋን ድማ ዘሐጉስ ውፅኢታት ናይ ወርቅን ነሓስን ይርከብ ምህላው እዩ ክገልጽ ጸኒሑ። እዛ እቲ ትካል ናይ ወርቂ ዕደና ዘካይደላ ዘሎ ቦታ ድማ ካብ ቢሻ 55 ኪሎ ሜትር ንደቡባዊ ምብራቕ ርሒቓ እትርከብ ኮይና፣ ቅድሚ ሕጂ ባህላዊ ዕደና ዝካየደሉ ዝነበረ ከባቢ እዩ። ኣብ ባይቶ ጸጥታ ውድብ ሕቡራት ሃገራት ኣብ ምክትታል ናይ ዒራቅ፣ ናይ ሊብያን ዳዓሽን ከምኡ ድማ ኣልቃዒዳ ዝበሃል ካልእ ግብረ ሽበራዊ ውድብ ዘነጥፍ ጉጅለ ኣውፂኡ ኣብ ዘሎ መበል 29 ጸብጻብ፣ ካብቶም ከም ኣካል ዳዓሽ ናይ ሊብያን ዒራቅን ኮይኖም ክንቀሳቐሱ ዝጸንሑ ኣብ ቀረባ ግዜ ኣብ ትሕቲ ቀይዲ ዝኣተዉ 30 ናይ ዝተፈላለየ ሃገራት ዝኾኑ ዜጋታት ኤርትራውያን ከም ዝርከብዎም እውን ኣብቲ ብዕለት 3 ናይ ዝወርሒ ዘዳለዎ ጸብጻብ ሓቢሩ ኣሎ። ኣብቲ ጸብጻብ ተጠቒሱ ከም ዘሎ ድማ እቶም ኣብ ትሕቲ ቀይዲ ዝኣተዉ ኣባላት ዳዓሽ ዝኾኑ 30 ግብረ ሽበራውያን ካብ ኬንያ፣ ማሊ፣ ናይጄርያ፣ ኒጀር፣ ሰኔጋል፣ ሱዳንን ኤርትራን ጋናን ከም ዝኾኑ እዩ ሓቢሩ ዝርከብ። ብመሰረት እቲ ጸብጻብ ከዓ ዳዓሽ ኣብ ኣፍሪቃ ምስፍሕፋሕ ቀጺሉ ከም ዘሎ፣ ብፍላይ ድማ ምዕራብ ኣፍሪቃ ኣብቲ ብሳሕል ዝፍለጥ ከባቢ ንዘሎ ሕምቀት ምሕደራ፣ ዘይዕግበት ዜጋታት ከምኡ ድማ ዘሎ ውሽጣዊ ምክፍፋል ዜጋታት ኣብ ረብሑ ኣውዒሉ ኣስፋሕፊሑ ኣሎ ኢሉ ኣሎ። ኣብዚ ጸብጻብ ግና እዞም ተታሒዞም ዝበሎም 30 ኣባላት ዳዓሽ ብኸመይ ኣብ ትሕቲ ቀይዲ ኣትዮም፣ ኣበይ ከተታሒዞም ብልክዕ ኣይተገልጸን። ኢትዮጵያ ብዛዕባ እቲ ምስ ሱዳን ዘከራኽራ ዘሎ ደቡባዊ ከባቢታት ናብ ናይ ዘተ ጣውላ ክትመጽእ ቅርብቲ ከም ዘላ ኣብ ሱዳን ዝርከብ ኣምባሳደር ሓቢሩ። ማዕከን ዜና ሱዳን ትሪብዩን ዘርጊሓቶ ከም ዘላ ከዓ ኣምባሳደር ኢትዮጵያ ኣብ ሱዳን ዝኾነ ኣምባሳደር ይበልጣል ሃገሩ ኢትዮጵያ ነቲ ናይ ዶብ ሽግር ብሰላማዊ መንገዲ ክትፈትሖ ድሌት ከም ዘለዋ ክዛረብ እንከሎ፣ እታ ማዕከን ከዓ ዝሓለፈ ረቡዕ ኣብዚ እዋን ከም ሚኒስተር ወጻኢ ጉዳያት ሱዳን ዝሰርሕ ዘሎ ኣምባሳደር ዓሊ ኣልሰዲግ ምስ ናይ ኢትዮጵያ ኣምባሳደር ተራኺቡ ከም ዘተየ ገሊጻ። ድሕሪ እቲ በዞም ክልተ ሰበ ስልጣን ዝተገብረ ርክብ ዝወፀ መግለጺ ከም ዝሕብሮ ከዓ እቲ ናይ ኢትዮጵያ ኣምባሳደር ኣብ ጉዳይ ግድብ ሕዳሴ ይኹን ደቡባዊ ዘይምስምማዕ ፍታሕ ንምምጻእ ዝግበር ዘሎ ጻዕርታት ድሕሪ ምብጻሕ ጀነራል ሕሜቲ ናብ ኣዲስ ኣበባ ኣወንታዊ ምዕባለታት ኣርእዩ ከም ዘሎ ገሊጹ። እዚ ናይ ኢትዮጵያ ኣምባሳደር ከዓ ሃገሩ እቲ ጉዳይ ካብ ማዕከና ዜና ወጻኢ ብመንገዲ ዘተ ኣወንታዊ ልዝብ ጌራ ክትፈትሖ ከም እትደሊ እዩ ተዛሪቡ ዝርከብ። ከም ዝፍለጥ ሱዳንን ኢትዮጵያን ግብጽን እውን እትርከቦ ብጉዳይ ኣመላልኣ ግድብ ሕዳሴ ክሳብ ሕጂ ዘይተሰማምዓ ዘለዋ ኮይነን፣ ሱዳንን ኢትዮጵያን ድማ ድሕሪ ኲናት ትግራይ ኣብ ዶባት ድሕሪ ዝተኸስተ ሓጺር ዝነበረ ግጭት ሱዳን ንኣልፋሸቃ ዝበሃል ኣከራኻሪ ከባቢ መሬተይ ኢላ ብምምላሳ ኣብ መንጎአን ናይ ዶብ ሽግር እዩ ተፈጢሩ ጸኒሑ ዘሎ። ሶማል ኣብ 10 ዓመታት ካብ ዝተረኣየ እቲ ዝኸፍአ ድርቂ ኣጋጢምዋ ከም ዘሎን ሚልዮናት ብሰንኪ ጥሜት ካብ መረበቶም ከም ዝተፈናቐሉን ተገሊጹ። ትካል ግብረሰናይ ዝኾነ ሴቭ ዘ ቺልድረን እቲ ጽልዋ ጥሜትን ምፍንቓልን ስድራ ቤታት ብሰንኪ ተደጋጋምን ዝተናውሐን ድርቂ ዝሰዓበ ምዃኑ ገሊጹ ኣሎ። ጉጅለ እስላሚክ ሪሊፍ ድማ ኣብ መወዳእታ ወርሒ ጥሪ ኣብ ዞባ ጌዶ ሶማልያ ዝርከብ መዓስከር ተፈናቐልቲ ኣብ ዘካየደ ምብጻሕ ኣብቲ መዓስከር ልዕሊ 2000 ስድራ ቤታት ህጹጽ ሓገዝ ይጽበያ ምህላወን ሓቢሩ። ኣካያዲ ስራሕ እስላሚክ ሪሊፍ ሹክሪ መሓመድ ኣሽሓት ስድራ ቤታት ኣብ ከምዚ ዝኣመሰለ ኩነታት ክትርእየን ዘሰንብድ እዩ ክብል እንከሎ፣ ሰብኡት፣ ህጻናት፣ ደቂ ኣንስትዮ፣ ኣብ ኩሉ ዕድመ ዝርከቡ ሰባት ኣብቲ መዓስከር ብጽምእን ጥሜትን ይጥቅዑ ኣለዉ። ብዙሓት ሓሚሞም ኣለዉ፣ መግቢ የብሎምን፣ ማይ የብሎምን፣ መጽለሊ፣ ዓይኒ ምድሪ ኮነ ማእከል ጥዕና የብሎምን። ብዙሓት ብጽኑዕ ዝሓመሙ ኣለዉ። ካብቶም ብዙሓት ይስዕሉ ስለ ዝነበሩ ሕማሞም ኮሮና ክኸውን ይኽእል እዩ ክብል እንከሎ፣ እቲ ኣብቲ ቦታ ዘሎ ሙቐት ከኣ እዚ ኢልካ ክትገልጾ ትኽእል ኣይኮነን። ኣብ ቅድሚ ዓይንና ብጥሜት ዝሞቱ ሰብ ርኢና ክብል እዩ ተዛሪቡ። ዮራይ ኣሚና ዓብድረዛቕ ጓል 54 ዓመት ኮይና፣ ንሳን በዓልቲ ቤታን ሸሞንተ ደቆምን ዝነበርኦም ጥሪት ብምሉአን ብድርቂ ምስ ሃለቓ ህይወቶም ንምድሓን ናብቲ መዓስከር ከም ዝመጹ እያ እትገልጽ። ናብዚ ንምብጻሕ ሰለስተ መዓልቲ ኢና ተጓዒዝና። ብድኻምን ጥሜትን ኣብ መንገዲ ዝሞቱ ህጻናት ነይሮም እዮም። ዋላ ሓንቲ ነገር ኣይለኸፍናን። ደቀይ ከኣ ኣብ ቅድሚ ዓይነይ ብጥሜት የንባህቑ ኣለዉ ብምባል ንኣባላት እቲ ማሕበር ሓቢራቶም እያ። ዝሓለፈ 10 መዓልታት ኣብ ውሽጢ እቲ መጽለሊ ተመዛበልቲ ብገምጋም 10 ህጻናት ብጥሜት መይቶም ኣለዉ። ንሕና እውን ኣብ ኣፍ ሞት ኢና ዘለና፣ ህጹጽ ሓገዝ የድልየና ኣሎ ክትብል እውን ተዛሪባ ኣላ። ውድብ ጥዕና ዓለም ብሰሉስ ኣብ ዘውጽኦ መግለጺ፣ ኣብ ሃገራት ኬንያ፣ ሶማልን ኢትዮጵያን ብሰንኪ እዚ ዘሎ ደርቂ 13 ሚልዮን ሰባት ንብርቱዕ ጥሜት ተቓሊዖም ምህላዎም ገሊጹ ነይሩ እዩ። ኢራን ኣብ ልዕሊ ጋዜጠኛታት ቢቢሲ ፐርሽያን ቤተሰቦምን ምስርጣያት ትፍጽም ኣላ ብምባል ማዕከን ዜና ቢቢሲ ናብ ውድብ ሕቡራት ሃገራት ህጹጽ ጥርዓን ኣብጺሑ። ኢራን ነቲ ቅድሚ 10 ዓመት ኣቢላ ኣብ ልዕሊ ጋዜጠኛታት ክትፍጽሞ ዝጸንሐት ዘይሕጋዊ ስርሒታት ሕጂ እናኸፍአ ከም ዝኸደ እዩ ዝግለጽ። ዳይሬክተር ቢቢሲ ወርልድ ሰርቪስ ሊልያን ላንዶር ኣብ ኢራን ዝርከቡ ጋዜጠኛታት ቢቢሲ ንብረቶም ምድስካል፣ ብመርበብ ሓበሬታ ምፍርራሕን ናይ ሞት መጠንቀቕታን ዝርከቦ ሓያለ ምፍርራሓት ከም ዝበጽሖም ገሊጻ። ሊልያን ላንዶር ኣብ ኢስቶንያ ኣብ ዝተኻየደ ዋዕላ ናጽነት ሜድያ ኣብ ዘስምዓቶ መደረ፣ ከምዚ ዓይነት ተግባራት ብቕልጡፍ ደው ክብል ኣለዎ ኢላ። ይኹን እምበር መንግስቲ ኢራን ንተመሳሳሊ ክስታት ቢቢሲ ክነጽጎ ከም ዝጸንሐ ዝዝከር ኮይኑ፣ በንጻሩ ንቢቢሲ ስኑዕ ሓበሬታ ብምዝርጋሕ ንምውዳቕ መንግስቲ ኢራን ይሰርሕ ኣሎ ብምባል እዩ ዝኸስስ። ቢቢሲ ኒውስ ፐርሽያ ሰሙናዊ ብደረጃ ዓለም ኣስታት 22 ሚልዮን ሰባት እዮም ዝከታተልዎ። ካብኣቶም 13 ሚልዮን ኢራናውያን እዮም። ኢራን ከኣ ንቢቢሲ ኒውስ ፐርሽያ ዝኣገደት ሃገር እንከላያ ኣስታት 13 ሚልዮን ኢራናውያን ነቲ ማዕከን ዝከታተልዎ። ቢቢሲ ኣብ ዘውጽኦ መግለጺ፣ ኢራን ንጋዜጠኛታት ቢቢሲ ኒውስ ፐርሽያን ስድራ ቤቶምን ንልዕሊ 10 ዓመታት ዕላማ ገይራቶም ምጽንሓ ጠቒሱ ኣሎ። ኢራናውያን ጋዜጠኛታት ቢቢሲ ንህይወቶም ስለ ዝፈርሑ ንኢራን ክኣትዉ ከም ዘይክእሉን እቶም ኣብ ውሽጢ ኢራን ዝርከቡ ስድራ ቤቶም ከኣ ናብ ወጻኢ ከይገሹ ተኣጊዶም መርመራታት ይካየደሎም ይእሰሩ ከም ዘለዉ እውን ቢቢሲ እዩ ዝገልጽ። እቲ ናብ ውድብ ሕቡራት ሃገራት ዝቐረበ ጥርዓን ናይ ቢቢሲ ምስ ኣባላት ጋዜጠኛታት ቢቢሲ ኒውስ ፐርሽያ ኣብ ዝሓለፈ ሓደ ዓመት ብዝተገብረ ቃለ መሕትት ዝተኣከበ ምዃኑ እውን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።